ከመይ ሓዲርኩም ዓርከይ ብርሃነ፣ ደሓና ዲኹም? ኣቱም እስኹም ኢኹም ቁም ነገር ለይብልኩም፣ ሓንቲ መዓልቲ እኮ ሓዳሽ ነገር ሒዝኩም መጺኹም ዘይትፈልጡ እምበይ። ለኣኹም ከዘናግዕ ከምህር እኮ ህራስ ለይብለይ እኮ እየ ልሓድር፣ ገርመኩም። ኣደይ መዓረይ። ትቐደምማ፣ ትቐደም መቸም ንእስነት ዕዳ እዩ ዝበሃል ነበረ ቀደም። ንእስነት ዕዳ እዩ። ዋላ ሕዚ ከምኣ ኣዝቃሪዋ ንእስነት ዕዳ እዩ ዝበሃል ነበረ። ትኩስ ጉልበት፣ ትኩስ ጉልበት። ጎይኻ ለይደኽመካ፣ ሰሪሕኻ ለይደኽመካ። እንደይ ነገር፣ እንደይ ነገር። ከይድኻ ለይደኽመካ። እንደይ፣ እንደይ፣ እንደይ እኮ እዩ ነይሩ። ተውጊዕኻ ይውዳእ ግዜና ከይትውድእና። ክንደይ በዓል ዋና፣ በዓል ዋይን እኮ እዩ ልከታተለና ኣሎ ዓለም ብምሉኡ። በይንኹም ዶ ይመስለኩም ኣለዋ? ሓደ ቁም ነገር ክነግረኩም፣ ከዓዝኪ ላብቲ ንእስነትኩም ክምልሰኩም ሎምስ። ሓንቲ ዋንጫ ላበልኩም፣ ግዛዕ ላበልኩም ላበልኩ። ስቕ ኢለ ኣሰልቺ ኣቢለኩም ዶ ኾንኩ? ንሓድሽ ነገር ክውስኸኩም እስኪ ሎማዓንቲ ሓድሽ ሒዘልኩም መፂአ እኒኹ። ስምዑ ዶ ብርሃነ ዓርከይ? ሕቶ እዩ፣ ሕቶ። ካብ ክንደይ ከም ልሕሰብ ደሓር ክንውስኖ ሕቶ እዩ። ሕዚ ክሓተኩም እየ፣ ቀልጢፍኩም ኢኹም ትምልሱ። ብዙሕ ሰብ ዋናን ዓሚልን ኣለና ኣብ ዙርያና፣ ክዕዘበኩም እዩ። ፍቕሪ ዓድናሲ ብምንታይ ቋንቋ እዩ ዝሰምዕ? እዚኣ እስኪ መልሱለይ። ፍቕሪ ዓድናስ ብምንታይ ቋንቋ እዩ ዝሰምዕ? የትፈልጥዎ እዩ፣ የትፈልጥዎ እዩ። ንስኹም ክትምርዐው ፍቕረኛ ክትሓቱ ተለኹም ብምንታይ ኢኹም ዝሓተትኩም? ብትግርኛ፣ ብኢሮብኛ፣ ብኩናምኛ። እሺ፣ ብትግርኛ ሓቲትኩም። ኣብቲ ኢሮብ ኣካባቢ ተትኾኑ እውን ብኢሮብኛ፣ ኣብቲ ኩናማ ኣካባቢ እውን ብኩናምኛ ትሓቱ ነይርኩም ማለት እዩ። ጽቡቕ፣ እዚ ጽቡቕ፣ እዚ ንዓድና። ሃመይ ገይሩማ ተበላሸየ ዓርከይ? ኣነስ ኣብታ ኣነ ብትግርኛ፣ ብኢሮብኛ፣ ብኩናምኛ ኣይሰምዒ ቱ ፍቕርሲ። ኣነ እውን ከምኡ እየ ዝሓተትኩ። እቲ ቅድም ኣብቲ ናትና ግዜ ብቋንቋኻ እዩ። እቲ ሕዚ ሕዚ ግን ዝገርመኩም እቲ ፍቕርሲ ትግርኛ፣ ኢሮብኛ፣ ኩናምኛስ ኣይሰምዒ፣ ጸማም እዩ። ብኡ ተተዛሪብካዮ ፍቕሪ ኣይሰምዒ። ደቂ ኣንስትዮ ኣሕዋትና እውን ተኾና ብኡ ድሕር ጠይቕካየን ኣይሰምዓይ። እቲ ፍቕርስ ጸማም እዩ። በዞም ቋንቋታት ኣይሰምዒ ኢሎምዋቶ። ወ ብምንታይማ ኢልና እንተሓተትናዮም፣ በቲ ናይ እንዳ ማዕዶ ለሎ ምስኡ እውን I love you, I miss you, sweet, my sweet, my ዕምበባ፣ my flower, my rose ላበልካ ተዘይሓዊስካሉ በቃ መቐረት ልበሃል የብሉ። ካብቲ ናትና ግን ንጨንኡ እኳ ላብኡታት ክጽጋዕ የብሉ ልብል እቲ መንእሰይ። ፈልጥዎ ኣለኹም ሎሚ በዚ ብመርበብ ሓበሬታ ዶ በልኩሞ፣ ብግዛዕ ዶ በልኩሞ፣ ብኽንደያተኡ ናረኣየ በቃ ብዙ ናይ ባዕልና ቋንቋ ዝሰምዕ ዘይመስሎ፣ ጸማም ልመስሎ፣ መዓተ ጉዱ ላወፀ ልውዕል እኒኤና። ሂክ ላበለ ዘይፈልጦ ቋንቋ ብዙ ናይ እንዳ ማዕዶ ካብቲ ልየ እውን ሓደ ሓደ ቃላት እንግሊዝኛ እኒኦ ሃም ዝልበልኩኹም ሰሚዕኩሞ ዶ ኣይሰማዕኩሞ ናዓልኩም ጉዳይዋ። ዋላ መዝገበ ቃላት ርኢኹም ናዙ ትግርኛ እንግሊዝኛ ከምኡታት ተሃልዩ ርኢኹም፣ ከምኡ ርኢኹም ዋላ ተርጉምዎ። ከምኡታት ተዘይኮይኑ ኣይሰምዒ ልብል ኩነታት እዩ እኒኦ። እዚ ኸዓ ሃፍቲ ቅድሚ ሐዚ እቲ ቋንቋና በፂሕዎ ዝነበረ በደለ ክወፅእ ዲሕ ላተብሃለ ክንደይ ለባም ላፀዓረሉ፣ ኣብዚ ከዓ እዚ መንእሰይና ዘሊሉ ናብ ዘይኮነ ዓዘቕቲ ይኣቱ ኣሎ። ስለዚ ኣብዚኣ ጥንቅቕ ምባል ፅቡቕ እዩ። ኣያም ደኣ በሉ ራያ ዓድና። ኣያም ደኣ ቅድሚ ምፅዳፍና ምጥንቃቕ የድልየና ኣሎ። ዓርከይ ብርሃነ፣ ሎማዓንቲ ተኣይ ተመሰጥኩም ትመስሉ፣ ዝተመሰጥኩም ትመስሉ። ሎማዓንትስ ግርም ደይልኩም ዝሓለፍኩሞ ህይወት ላቐደምና ንእስነትኩም በቲ ከበሮ፣ በቲ መርዓ፣ በቲ ጎይላ፣ በቲ ኣብ ክንደይ እሞ፣ በቲ ብመጓሰ እንደይ ላዕሊ ታሕቲ ኢላበልኩም ቀይሐ ጸለመት እንደይ ዝሓለፍኩሞ ህይወት ኣስታዊስናኩምዋ። እቲ ቁም ነገር ተረዲእኩሞ ከም ትኾኑ ተስፋ ንገብር። እዞም ከምዚኦም ዝበሉ ጸገማትን ድሕረታትን ከይተረድኡና ልቆጻጸሩና፣ ኣብ ትሕቲ እግሮም ለእትዩና። ከምዚኦም ድማ ክንጥንቀቕ የግዳስ ተዓጻጺፍና ንቕድሚት ናይ ባዕልና መንነትን ቋንቋን ብኻልኦት ተበሃጊ ክኾን ባህልናን መንነትናን ቅርስናን ታሪኻትናን እውን ኣጉሊሁ ዘፍልጥ ንፍቕሪ እውን ጥዑም ምዃኑ ኣረጋጊጽናዮ ኢና። ኣነ ንስኹም እቲ ቀደም ከም ትልወልናዮ ከምኡ ጌርና ነቲ ትውልዲ ክነረጋግጸሉ ክነምህሮ ኣለና። ኣብ ዙርያኹም ዘለዉ ነብ ዙርያናን ኮይኖም ዘድምጹና ዘለዉ ድማ የቐንየልና ክንብሎም ንፈቱ። ከምኡ ጌርኩም ሓግዙናታ። ብቲ እንግሊዘኛ ዝበሃል ላይክ፣ ሼር፣ ሳብስክራይብ ኣይትረስዑታ። ንተሓጋገዝ፣ ሓግዙናታ፣ ንተሓጋገዝ። ከምኡ ጌርካ እዩ ልዕበን ክንዓብን ክንዕብን ንኽእል ልብል ኣረድኡልና ኢኹም። ሰሰናዩ ንዓኹም፣ ዳሕና ኩኑ። እዚኣ ወሲኸልኩም ኣለኹ ሎማዓንቲ። ሰሰናዩ ንዓኹም፣ ሰሰናዩ ንመድመጽትና፣ ክብረት ይሃበልና።